سلام كورات تخطاتلت بيتي كم يقنيكم أنا دحاني دان ود ممرسي أبز قربا جزيه بزعبا تقرنيا دينا تقارينا زول مننت زرقستو حانت تحسو صريح نيرمو بزعبا سك قال رأيتو كنب سنم قتال عبيت سحتتات أفدان ود ممر أيبولخون أبزا تحستو زيا أفدان أيلو معانت مالتي ناي مجمريا سحتات يمثلني الغازية بجمارخا دحان زي موقو تسلس خونا كنزول لينا جنب ذات حستو زي أنتي زول تساقم مصيو I think تا فيديو كتسرح كلا قناتي أب تقراي زنبر تقراوين نتيب إرترا زنبر تقراوين كاب أنا تقراوي إرتراوي يناولك نبر سي لمنتاي تقرين يايلنا دينا تعرقو زبل حساب يمسي كاي مثلني أبزي أحنت نقر تراي لك هاك حلف حقي نمت عراق انبر نمت عراق إلخا حقي أي فترني اتخالا يسحتت نايمن النت نتصب دخونة ترقوم زي محاس ويقع مننت انتاي مخانو زي مردا مننت مالت ناي حد حزبي ناي قوانقو ناي سنو لبنا مواقرو ناي بحالو ناي أمنو تدمر وصي تقلص أولو ترمينولوجي ويقع حد حزبي مني خاتو هايلو أنا أكل إيه لزمون لسلو ترمينولوجي مننت مالت سلازي كافتن بقاتات مننت قوانقو حدايو بحالا حدايو أمنت حدايو سنو لبنا مواقر حدايو كبرتات حدايو بينو قوانقو أغن مننت كونا يخلني سالساي سحتات عبيت فلسطات نيروم أفستحستو زي رابعاي خلتا زي الرخو قوانقواتات تمساسال سواسوا وقرطي كتتحز مفتان غاي نيرو نابنات انجليش انتقرنيان تمساسال سواسوا وقرطي كتتحزو مفتين غا حامشاي سحتات حانت قال نخلتان كاو بلعال نترقوم كتقلص خمتخل زي مرداي نيرو نابنات تقار وي عفار زول قال كاو قانقا وي كام مننت وي كاف شنبو تحاليف وخالي أقلقلوت كيف خمزي خل يخدم ديم خلنا ومدما إنجليز زول قال نخلت أقلقلوت النوع علقة كلها شار شايس حتى قالوا ارتباس زي لك نسخة قبل على سخوني يخون أكل نعقات دس أيبلنني شاوعين نايمو وداتان بتعم حدا جنيا نجر خا جنا مرتع كي جمر خا جنا لوجيكات كي زرزر خا جنا موجود كي جمر خا تجار أيخون خموني الخا دم ديم خلنا قلت إن مقبار مجمريا تقرنيا خونمو أبزات حستو زيا مجمريا تقرنيا خونمو بدحري كردوكم يخايل خانام بر مجمريا كردوكم بدحري تقرنيا كتخوني خون خاني الخانا كمي قصينا نرينا حزنا بوداينا موغوت وصراحة هذا اتوم عفار تخوينم اتوم ساو تخوينم اتوم تقرنيا ودي غاغا وزي موغوت خان تقرنيا يخوم يلخا ودي غاغا من بزعبا قانقوا يوغي اوزي بزعبا مننتنا كون على زرنا ستيل سلازي تحطو تايك تخون نيروا اتوم عفار تخوينم اتوم ساهو تخوينم اتوم تغارو خنتا يبالو إلخا محاتت خنامو تغارو إلنا ملسنا الخنيرنا ويدما بتا تقرنيا تبال قوانقو اكتمصلي تليلي خا تمرتعو خا ويخا تحطو باك تحتن تدلي خا اتوم قوانقو عفار زناغور سبات عفار انت توهايلوم اتوم قوانقو ساهو زناغور سبات ساهو انت توهايلوم اتوم قوانقو تقرنيا زناغور سبات خا انت يبالو إلخا محاتت خنمو حدي ملسو الخنيرة اتوم قوانقو عفار ززارو سبات عفارتوت عفارتاي يبالو اتوم قوانقو ساهو زناغور سبات ساهوتوت شاهوتتون يباليو اتوم قوانقو تقرنيا زناغور سبات خا تقراوت ويخا تقراواي يبالو simple and clear داني افزات حستو زيا ومود مفزات اي قازيا صحت خاي نغر انتاي نيرو عفار زول قال قوانقو طراي الخوسيد خاي عفار نسلسته نغرات كغلغل خالي تعفر تقول قال حدا نقوانقوا عفر زبال قوانقوا الله خلاي نمننت عفر زبال مننت الله سالساي نتا بإثيوبيا زلا كلل مزوع كلل نتا عفر تبال كلل نسلست يوم يزغلغل خالي ابزي صحت خيا نغر دحان تهزو بتغرينيا بتقوانقوا تغرينيا لنا نصوع يمو كنوزح كلنا خمينا كنوزح مالتي ناونت حدا عفر نحداتو هايل خلتن عفر توتي بالو خلتن ساو توتي بالو وشاو توتي بالو خلتن تقرنيا سنتاي لنا كنوزحهم تقرنيا توت مخنيات تقرنيا قوانقوايو قوانقواخا اي بزحن ام حرنياتات اينولينا تقرنياتات اينولينا ونات قوانقوا سلازخونه تقرنيا موجود خلته
ካፍቶም ትግርኛ እምበር ትጋሩ ወይ ከዓ ትግራይ ክንበሃል ኣይንኽእልን ኢልካ ዘምፀኻየን ምጉታት ሓንቲ ኣነ ከዓ ሓንቲ ሕቶ ክሓጠካ እመን ኢሉካ ኣብ ትግራይ ዘለዉ ኩናማን ኢሮፕን ሲመንነቶም ተጋሪዮምስ መን ኢልካ ኣብዚ ኣሰሓትካያ ነገር እንታይ እያ ተጋሩ ዝብል ቃል ክልተ ትርጉም የውሉን ኢልካ ምሕሳብካ እዩ ልክዕ ከምቲ ዓፋር ሰለስተ ትርጉም ዘለዎ ልክዕ ከምቲ እንግሊዝ ክልተ ትርጉም ዘለዎ ናይ መንነትን ናይ ቋንቋን ተጋሩ ዝብል ከዓ ክልተ ትርጉም ኣለዎ እቲ ቀዳማይ ትርጉም ሓንቲ በኢትዮጵያ ትርከብ ክልል ትግራይ ትበሃለላ ዛብዛ ክልል እዚኣ ዝነብሩ ህዝብታት ተጋሩና ተባሂሉ ይፅዋዕ ምክንያቱ ትግራይ ተባሂላ ስለ ትፅዋዕ ታ ክልል እዚ ካልእ ሽም ስለ ዘይብላይ መፀውዕ ሽሞም መንነቶም ኣይኮነን ሽሞም ዘሞብ ክልል ትግራይ ዝነብሩ ህዝብታት ተጋሩ ይባሉ ሽሞም እታ ካልእቲ ትርጉም እዞም ክልተ ሃገራት ዛት ሚንስ ኤርትራን ኣብ ትግራይ ዝነብሩ ተዛረብቲ ትግርኛ መንነቶም ተጋሩ ማለት ክልተ ትርጉም ኣለዎ ተጋሩ ናብ ክልል ትግራይ ተምፂና ተጋሩ ማለት መፀውዕ ሽሞም ንኣብነት ልክዕ ከምተ ኤርትራ ዝነብሩ ሰባት ወይ ህዝብታት ኤርትራውያን ዝበሃሉ ኦር ልክዕ ከምተ ዓባይ ብሪጣንያ ዝነብሩ ሰባት ብሪጣናውያን ዝበሃሉ ኣብ ትግራይ ዝነብሩ ህዝብታት ከዓ ተጋሩ ይበሃሉ ንኣብነት ዓባይ ብሪጣንያ ዞም 4 ህዝብታት ሓቂፋ ዝሓዘት ዓዲ እያ ስኮትላንድ ዋልስ ኢንግላንድ ኖርት ኣየርላንድ ብሙሉኦም ዓባይ ብሪጣንያ ተባሂሎም ይፅውዑ ኣብ ዓባይ ብሪጣንያ ስለ ዝርከብ ጥራይ ግን ነቲ ስኮትላንዳዊ ወይ ከዓ ነቲ ስኮቲሽ ከይድካ እንግሊዝካ ክትብሎ ይትኽእልን ኢኻ the same is here ኣብ ትግራይ ስለ ዝርከቡ ጥራይ ነቶም ኩናማ ከይድካ ተጋሩ ኢኹም መንነቶም ክትብሎም ኣይትኽእልን ኢኻ መፀውዒ ሽሞም ተጋሩ መንነቶም ተጋሩ ይኾኑ ኣብ ትግራይ ዘሎ ኢሮፖታይሲ ትግራዋይ መንነትካ ክትብሎ ይትኽእልን ኢኻ ኢሮፖታይ ኣብ ትግራይ ዘሎ ኩናማስ ኩናምንታይ መንነቱ ኦር ኩናማይ alright ኣይ እታ ተጋሩ ትብል ቃል ንክልተ ነገር ክንጥቀመላ ይንኽእልን ትብለን እንትኾይንካ ከዓ እታ እንግሊዝ ትብል ንክልተ ነገር ተጠቕምካላ መርትዖ ውድቅ ክትኾነካ እያ ማለት እዩ መጉድ ሰለስተ ነቶም ዓፋር ዝዛረቡ ዓፋሩ ከምዘይትብሎም ነቶም ሳሃው ዝናገሩ ሳሃው ከምዘይትብሎም ነቶም ትግርኛ ዝዛረቡ ተጋሩ ክትብሎም ኣይትኽእልን ኢኻ ዝብል መጉድ ኣምፂኻ እንታይ ተጋሩ ዝበሃል ቃል የለን ዲኻ ትብል ዘለኻ ናይ መጀመርያ ሕቶ እዩ ኣብዚኣ ሓንቲ ሕቶ ክደግመካ እየ ናይ ዓፋር ቋንቋ እንታይ ድዩ ዓፋር እዩ ሓቂ ዓፋርኛ ይኾነ ናይ ሳሃው ቋንቋ እንታይ ድዩ ሳሃው እዩ ሳሃውኛ ይኾነ እንድሕር ደኣ ብዚ ፓተርን እዚ ከይድካ ናይ ትግራይ ቋንቋ ከዓ ትግራይ ክኸውን ትግርኛ ይኾነ እዚ እንታይ የመላኽተና ተይልካ ሓደ ናይ ሳያማ ጉዳይ እዩ ናይ ትግራይ ቋንቋሲ ትግርኛ ገዲፎም ግርምቢጥ ተዝብልዎስ ቋንቋ ናይ ትግርኛ እንታይ ትባል ግርምቢጥ ኢልካ ኢኻ ትምልስ ሲምፕል ትግርኛ ተባሂሉ ስለ ዝተሰየመ ካልኣይ ዝተፈላለዩ ቋንቋታት ዝተፈላለዩ ስዋስዋው ቅርፂ ስለ ዘለዎም እዩ ምጉት 4 እዛ ትግርኛ ትብል ቋንቋ ናብ መንነት ንክተምፃ ሓደ መርትዖ ወይ ሓደ ኣርጉመንት ተጠቒምካ unfortunately እቲ ኣርጉመንት ፋላሲ ኮይኑ ይጸኒሑ ግን ኣብዚ ቋንቋ መንነቶም ኮይኑ ኢልካ ዘምፃኻዮም ህዝብታት እንግሊዝ ወይ ከዓ እንግሊዛውያን እዮም ይኹን እምበር ፋላሲ ኣብዚ ዝፍጠር ኣብ ትሕቲ ፋላሲ ኦፍ ፕሪሳምፕሽን ዝበሃል ፋላሲ ሓደ ሄስቲ ጀነራላይዜሽን ዝበሃል ፋላሲ ኣሎ እዚ ፋላሲ እንታይ ዝብል ንእሽተይ መረዳእታ ሒዝካ ዓብዪ ኮንክሉዥን ክተቕምጥ ከለኻ ማለት እዩ ንኣብነት ሓደ ትግራዋይ ተተናኺሉኒ ስለዚ ኩሎም ተጋሩ ተንኮለኛታት እዮም ሓደ ካልኣይቲ ኣብነት ዓዲ እንግሊዝ ብቋንቋኦም እንግሊዝ ተባሂሎም ስለ ዝተፀውዑ ብሙሉኦም ናይ ባዕሎም ቋንቋ ዘለዎም ሰባት ብቋንቋኦም ክፅውዑ ኣለዎም ስለዚ ትግርኛ ዝዛረቡ ትግርኛ ክበሃል ኣለዎ ኣብዚ ሓደ ንሓደ እንግሊዝ بتقرني إنجليزي يبال إنجليزاوي يزبال خلا إيه مو إنجليزاويان بقانقهم إنجليز توهايلهم سلسة تصوع سيت تقراوت وان تقرني توهايلهم تصوع اللوري خاطر تلها إذا مرتوع زي مرتوع يل خان حدا أنت خايف وين خا أنا خالي مرتوع كم سال خاي مغنيات تا كافتا مرتوع حنت أكل زنارة النحر دا قانقوا خزيت لك أحقي بعل خز فطر خاي خوينو بتو قانقوا من نتخكتها نتخيلي خا ويخا كتصوع تخيلي خزول أرمي لك الله نأمنت تشاينا ماندرين أيتلقحوان أيتمرقحوان ماندرين زبال تشاينا جنيلن من النوت تشايناوي قانقو ماندريني أرومي فاي بال قانقو بعلم زفطر وي
ኦሮምኛ ውን ይኮን ኦሮሚፋ ኦሮምኛ ንሕና ኢና ንብሎ ዘለና እምበር ኦሮምኛ ይኮን ኦሮሚፋ ይባል ኦሮሚፋ ዝባል ኦሮሞ የለን ኦሮሞ ዝባል ኦሮሞ እዩ ዘሎ ዓረቢክ ዝባል ቋንቋ ኣሎ ዓረብ ይባል መንነቶም ዓረቢክ ካ ቋንቋኦም ግን ኣይተለቅሕዎን ኣይተመርቅሕዎን ሓደ ዓረባውሲ I am Arab ይዝብል እምበር I am Arabic ክብሎ ይኽእልን እዩ ሓደ ኦሮሞያውሲ I am Oromo ይክብለካ ዝኽእል እምበር I am ኦሮሚፋ ክብለካ ይኽእልን እዩ The same is here I am ትግራዋይ ኢኻ ክትብል ትኽእል እምበር I am ትግርኛ ክትብል ኣይትኽእልን ኢኻ እዚ just ብዝናትካ ዝኽድካዮ ምጉት እየ ዝነግረካ ዘለኹ እምበር ከም ዓርሱ ዝኽኣለ ምጉት ኣይኮነ ምጉተካ ዘለኹ ሓደ ዓብይ ምጉት ግን ኣለኒ ህዝብታት እንግሊሽ ተዋሂሎም ዘለዉ ካብ ቋንቋኦም ጥራይ ተወጊሶም ኣይኮነን ህዝብታት እንግሊሽ ዝተዋሃሉ እንግሊሽ ዝኾነ ባህሊ እንግሊሽ ዝኾነ እምነት እንግሊሽ ዝኾነ ስነልቦናዊ መዋቕር እንግሊሽ ዝኾነ ክብርታት ፕላስ እንግሊሽ ዝበሃል ቋንቋ ስለ ዘለዎም እዩ ሓደ ስኮትሽ እውን ከምኡ እምበር ቋንቋ ጥራይ መንነት ተዝኸውንማ እዘን ዓረብኛ ዝናገራ ሃገራት ብሙሉን ዓረብ ተባሃላ ነይረን ማለት እዩ ግብፃዊ ዝበሃል ግብፃዊ ኣይነበረን ዓረቢ ዝናገር ዓረቢ ኻ ክበሃል ነይሩ ይኹን እምበር ግብፃዊ ዓረባዊ ክበሃል ይኽእልን እዩ ወይ ከዓ ዓረብ ክትብሎ ይትኽእልን ኢኻ ምክንያቱ እቲ ዓረብ ዝበሃል ዓዲ ዘማልኦ ወይ ከዓ እቲ ዓረብ ዝበሃል መንነት ዘማልኦ ባእታታት ኣየማልአን እቲ ዓረብ ዝበሃል ቋንቋ ጥራይ የማልኡ ዓረባዊ ዝኾነ ባህሊ የብሉን ዓረባዊ ዝኾነ ስነልቦናዊ መዋቕር የብሉን ዓረባዊ ዝኾነ ክብርታት የብሉን ቋንቋ ጥራይ ሒዙ ዓረብ ክትብሎ ይትኽእልን ኢኻ ሓደ ግብፃዊ ዝበሃል ቋንቋ መሰረት ናይ ሓደ መንነት እምበር መንነት ክኸውን ኣይኽእልን እዩ በዓልኻ ዝበልካ እዚ ዓረቢ ቋንቋ ዓረብ ካ ይባሃል ኢልካ መን ኢሉካ መንነቱ ዓረቢ እዩ ቋንቋ ዓረቢክ እዩ ኦሮሞ እዩ ዝባሃል ኢልካ መን ኢሉካ መንነቱ ኦሮሞ እዩ ቋንቋ ኦሮሚፋ እዩ ምጉት 5 ካብተን ትግርኛ እምበር ተጋሩ ክንበሃል ኣይንኽእልን ኢና ኢልካ ዘምፃኻየን 3 ምጉታት እታ ካልአይቲ ምጉት እንታይ እያ ትብል እዚ ትግራዎት ዝበሃል መንነት ኣብቲ ትግራይ ዘሎ ህዝቢ ዳ እምበር ነቲ ኣብ ኤርትራ ዘሎ ትግርኛ ተዛራቢ ህዝቢ እዚኣ ምጉት ኣይኮነትን ምክንያቱ ሓደ መልዕል ትሕዝተኻ ንሱ በዓል እዩ ካልኣይ ዝኾነ ለይማን በቃ ዝኾነ ታራ ሰብ ከልዕሎ ዝኽእል ምጉት እዩ በቃ ትንብሎ ዘለና መዓልታዊ ሰብ ዝብሎስ ንሱ እዩ ነቶም ኤርትራ ዘለዉ ህዝብታት ኣይምልከቶምን ስለዚ እዚኣ ከም ምጉት ክወስዳ ኣዝያ ትኸብደን እያ ንሕለፍ ምጉት 6 ንሕና ትግርኛ እምበር ተጋሩ ክንበሃል ኣይንኽእልን ኢና ኢልካ ካብ ዘምፃኻየን 3 ምጉታት እታ ሳልሰይቲ ምጉት እንታይ እያ ትብል ኣብ ኤርትራ ዘለዉ ተዛረብቲ ትግርኛ ካብ ታሪኽ ተጋሩ ተባሂሎም ተፀዊዖም ስለ ዘይፈልጡ ተጋሩ ክበሃሉ ኣብዚኣ ሓንቲ ሕቶ ክሓተካ እየ ናይ መጀመርያ ሕቶታ እያ ሰዋት ኣብ ታሪኽ ሓቂ ተዘሪቡ ኣይፈልጥን እሞ ንዘለኣለም ሓቂ ክዝረብ የብሉ እንዲ ትመርትዖ ካልኣይ ሕቶ እቲ ተጋሩ እቲ ትግራይ ዝበሃል ነገር ንግደፎ እሞ ኣብ ኤርትራሲ እቲ ትግርኛ ተዛራቢ ህዝቢ ካብ መዓዝ ናበይ ካበይ ናይ ታሪኽ ጀሚሩ እዩ ትግርኛ እናተባለ ክጽዋዕ ዝጀመረ ድሕሪ ኢሳያስ ኣይትብልንን ኢኻ መቸ ታልሳይ ካብ ታሪኻዊ ሰያይማ ሽማት ወይ ኣቀማምጣ ሽማት እንድሕር ዳኣ መፂና ነቲ ቅድሚ ትግርኛ ዝነበረ ግዕዝ ዝበሃል ቋንቋ ዝናገሩ ሰባት ኣግኣዝያ እንድሕር ዳኣ ተባሂሎም ነቶም ትግርኛ ዝዛረቡ ሰባት ተጋሩ ዘይበሃሉ ምክንያት እንታይ እዩ ወይስ እቶም ግዕዝ ዝናገሩ ዝነበሩ ሰባት ግዕዝኛ እዮም ዝበሃሉ ዝብል ካውንተር ኣርጉመንት ኢኻ ክተምፅኣለይ በዓልካ ዝበልካ እያ ግዕዝ ዝዛረቡ ሰባት ኣጋ ትግርኛ ዝዛረቡ ሰባት ካ ተጋሩ ይበሃሉ ኣብዚኣ ሓንቲ ነገር ክውስኸልካ ዳኒ ልክዕ ከምቲ ግሪክ ንኤርትራ ኢላ ዝሰየመታ ጣልያን ንትግራይ ሴማትራ ኢላ ተትስይማ ነይራ ሴማትራ ትግራይ ዘይኮነ ሴማትራ ትበሃል ዓዲ ትትኾን ነይራ ትግራይ እዘብ ክልተ ሃገራት ኣብዘን ክልተ ሃገራት እዚአን ሚንስ ኣብ ሃገረ ኤርትራን ኣብ ሃገረ ሴማትራን ዝነብር ትግርኛ ተዛራቢ ህዝቢ መንነቱ እንታይ እዩ ኢልካ ተትሕተት ነርካ ፈርሹ ተጋሩ ኢልካ መለስካ ነርካ ሕዚ ዓቐብ ኮይናትካ ዘላ ትግራዋይ ወይ ተጋሩ ንክትበሃል ዓቐብ ኮይናትካ ዘላ ግን እዛ ተጋሩ ወይ ከዓ ትግራዋይ ትበሃል መንነት ካብ ሴማትራ ዘይኮነትስ ካብ ትግራይ ስለትመጽ እዩ ካልእ ሽም ስለዚ ይብላ ትግራይ ዋላ ሓንቲ ምንም እዚ ክብል ከለኹ እንዳንወድ መምር ጥራይ ይኾነ ነቶም
ትግርኛ አይና ንባህር ኢሎም ዝኣምኑ ኣብ ኤርትራ ዝነብሩ ትግርኛ ተዛረብቲ ህዝብታት ንኹልኩም እዩ ዝመልእኽቲ እዚ ናይ መወዳእታ ሓንቲ ውልቀ መልእኽቲ ክሕልፍ ኣነ ንስለ ሓቂ ወይ ንስለ ሞጎት እየ ከምዚ ዝብል ዘለኹ እምበር ኣብ ሽም ፀገም የብለይን ኣይኮነን ተቀራራብ ትግርኛ ተጋሩ ገሌል ከም ስያምሲ እንታይ ኢሉ ዋላ ሽሓነ እንደበልዎ ናይ እቲ ሽም ናይቲ መንነት ሽሓነ ወልዎ እሞ ኣነ ዘገድሰኒ ወይ ከዓ ዝምስጠኒ ሸሓነ ኮይነስ ሰላም ረኺበ ዶ ሸሓነ ተባሂለ ሽመይሲ ኣብ መዓል 3 ግዜ በሊዕ ፀጊበ ዶ መሰለይ ተኸቢርለይ ዶ ሸሓነ ተባሂለስ መንነተይ ክብረይ ባህለይ እምነተይ ሓሊዎ ዶ እዚ ዘገድሰኒ ናይ ሎሚ ዓን ዝነበረና ትሕዝቶ እዚ ይመስል ምናልባት ርእይቶ ተሃልየኩም ኣብ ኮመንት ሴክሽን ፃሓፉለይ ኣብ ቀፃሊ ብኻሊእ ትሕዝቶ እስካብ ንራኸብ have a nice time